ያስም ኣረጋይ፣ መሓሪ ወልደሚካኤል፣ ባሕሪ ባራ ኣብ መትከሉ፣ ገብረ ዮሃንስ፣ የማነ ሃብተኣብ፣ ዑቕባይ፣ ቢንያም ዳኒ፣ ምናሴ ሓጎስ፣ ተስፋሚካኤል ወልደሃይማኖት። ብሓፈሻ በዚሕኩምኒ። ተኽለሃይማኖት ፍትዊ፣ መትከል ሻዕብያ፣ ብርኽቲ ተስፉ፣ ኢሳቅ ኣብርሃ፣ ሳሚ ክብሮም፣ ኤንዲ ኖሆም፣ ገብረ ዮሃንስ የማነ፣ ብስራት ናይ ራህዋ፣ ሳሚ ክብሮም፣ ሚሎ ኦይል፣ ብስራት ራህዋ፣ ኖሆም ተመስገን፣ ኣድሓነት ኣብርሃም፣ ሓፋሽ ከሎ ራብዓይ ሓፋሽ ሻምና ከሎ ክድግም ጌና ጌና ጌና። ሕራይ ደጊመ ተመሊሰኩም ኣለኹ። መርሓባ፣ መደብና መደብ ደቂ ሓደ ልቢ። ከመይ ኣምሲኹም? ከመይ ቀኒኹም? ከምቲ ወትሩ ኩሉ ግዜ ሰላምኩም ትብሉና ኣይጠራጠርን እየ። በዓል ናይ ሎሚ ምሸት መደብና ከምዛ ትርእይዋ ዘለኹም ሕፅርን ፅፍፍትን ዝበለትን እያ። ምናልባት ኩሉ ግዜ ኣብ ዝደለናዮ ህሉው ኩነታት መደብና መደብ ደቂ ሓደ ልቢ ምስ ኩሉ ድኽመታታ በቲ ዓቕምታት ናታ ምስ ህሉው ኩነታት እንታይ ይመስል፣ ወይ ኣነ እንታይ ይመስል፣ ንስኹም እንታይ ይመስሉ፣ ህዝብና እንታይ ይመስል፣ ህሉው ናይ ሃገርና እንታይ ይመስል፣ ኩሉ ግዜ ኢሂን ምሂን ንበሃለሉ ዘተ ኩሉ ግዜ ስለ ዘሎ ኣብቲ ዘተ ናይ ሎሚ ምሸት ከኣ እዛ ርእስትና እንታይ እያ ትብል? ናይ ሎሚ ርእስትና ስነ ሓሳብ ህዝባዊ ግንባር፣ ስነ ሓሳብ ህዝባዊ ግንባር፣ ደግመልኩም እየ፣ ስነ ሓሳብ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ዝሰሓትናዮ ኮይኑ ይመስለኒ እያ ትብል ኣርእስትና። እቲ ምፍታሕ ንዓኹም፣ እቲ ምቕራብ ንዓይ፣ እቲ ባተሪ ዘሎ ምሳኹም፣ እቲ ቻርጅ መግበሪ ከዓ ምሳይ፣ ኣነ ከዓ ቻርጅ ይገብር። ስለዚ ክሳብቲ ሃብታም ተመክሮኹም ትህቡኒ ሓንቲ ሙዚቃ ገይረ ክጋብዘኩም እየ። ሃይ በሉኒ ግዜ መታን ክንቁጥብ፣ ምኽንያቱ ግዜ ኩላህና ክንጥቀመሉ፣ ሰብ ኣብ ስራሕ ድውዕል ኣሎ፣ ጉዳይ ሃገር ኮይንዎ፣ ጉዳይ ሃገር ኮይንዎ 3 ሰዓት 4 ሰዓት ኣብ ክንዲ በቲ ሓደ ሙዚቃ በቲ ሓደ ሙዚቃ እንዳተደናጎና እታ መልእኽቲ ናይ ሓንቲ ሰዓት ወይ ናይ ፍርቂ ሰዓት ዘይትኣክል ከላ እንታይ ይኸውን ኣሎ? እቲ ፕሮግራም ንድሕሪት ይምጠጥ። ስለዚ ሕጂ ንሕና እንታይ ክንገብር ኣለና? እታ ግዜ ወርቂ ምዃና ነቶም ደኺሞም ኮፍ ኢሎም ዝሓድሩ ህዝብና ኩላህና ነብሲ ስክፍታ ዝበሃል ክህልወና ኣሎ። ቅልጥፍ ኢልና ፕሮግራምና ንጅምር። ፕሮግራምና ጀሚርና ከዓ ዘለና ርእይቶ ሂብና ሕፅርን ፅፍፍን ዝበለ ዋላ እቲ ርእይቶ እውን ሓፂርን ፅፉፍን ግን ምስቲ ርእስቲ ዝኸይድ ገላፂ ክኸውን ከዓ ተመራፂ ክኸውን። ዘለካ ተወከፍ ዘይብልካ ኣይትሰከፍ እንዲ ዓዓቕምና እጃምና ሓሳብና እንተውረድና ፅቡቕ። ካልኣይ ዋላ ኣብቲ ኮሜንት፣ ዋላ ኣብቲ ኮሜንት ከማን ሃብታም ተመክሮ ዘለኩም ኣለኹም ብምፅሓፍ ፀሓፉ። እንቶ ብእንግሊሽ፣ እንቶ ብትግርኛ፣ እንቶ ብዓረብ፣ እንቶ ብትግረ፣ እንቶ ብሕዳረብ፣ እንቶ ብናራ፣ እንቶ ብብሌን ፀሓፉ። ሰብ ብቋንቋ ክርዳእ። ስለዚ እታ ግዜና መታን ክንቁጥብ ሃይ በሉኒ ከም ትወትሩ ሃይ ስጋዕ ትብሉኒ ሓንቲ ሙዚቃ ክጋብዘኩም እየ። ምክንያቱ ካብ 20 ደቂቕ 10 ደቂቕ ንድሕሪት ኣነ ክፅበ ኣይክእልን። ኣነ መግለፂ እንተጀሚርካ እታ ናተይ ፀገም ደይኮነ እታ ናተይ ፕሮግራም እዩ። ሰብ ብፕሮግራም እዩ ዝኸይድ፣ ብፕላን እዩ ዝኸይድ፣ ናተይ ፕላን እያ እሳ። ኣነ እንድሕር ሓንሳብ ጀሚረያ ኣብ መንጎ እህ ተሓደ ተሓደ ኣይእትወላን እየ። ስለምንታይ? እዚ ናተይ ፕሮግራም እዩ። ቅድም ግን ንህዝቢ ዕድል ክህብ ኣለኒ ድብል ስለ ዘሎ ኣብቲ ርእስቲ ናትና ፕሮግራም ንህዝቢ ግን እቲ ግዜ ቀረባ እንከሎ ንዓኹም ህበኩም ናብ ሓንቲ ሙዚቃ ክስግረኩም እየ። ሃይ። ኦኬ። ሓንሳብ፣ ሓንሳብ፣ ኣይትሓዝለይ፣ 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 ኣይትሓዝለይ። ወይ እንዳይ ሓሊፍኒ ጸኒሑ። ሊሚንጎ ኣይተሓዝለይ። እዚኣ ኣላ ሓደ ወዲ ዕብሽቲ ክነፋንዎ እሞ ድሌት ክገብር ኣይትርእይዎን ኢኹም። ሃብቶም ተኽብሮ ሰብ የብልካ፣ ተሕስሮ ሰብ የብልካ፣ ውፃእ ካብዚ መደብ። ኦኬ። ተምሃሩ፣ እቶም ዋላ እቶም ገና ብሕጂ ዘይበሰለ ሓንጎል ዘለኩም ተምሃሩ፣ ኣይትፀረፉ። ሰላም ሰላም ብምሉእኩም፣ ካብ ላዕሊ ክሳብ ታሕቲ፣ ካብ ራስ ክሳብ ራስ ዲመራ፣ ካብ ኦም ሓገር ሑመራ ክሳብ ዲሞራ። ሃብቶም ወንጂሎ ደሓን ኣይትሪእዎን ኢኹም። ሕራይ እስኪ ናተይ ድምፂ ከመይ ኣሎ? ሓደ ሓደ ግበሩለይ። ይርዳእኒ ድሓን ይሪኦ ኣለኹ። ይርዳእኒ ሓንሳብ ተረዲእኒ ኣሎ። ሓንሳብ ዓቕሊ ግበር። ስዊች ኦፍ ቴሌፎንኩም። ዳግማይ እተው። ስዊች ኦፍ ዳግማይ፣ ስዊች ኦፍ ዳግማይ። ቴሌፎንኩም ቶታል ተጥፍዋ ዳግማይ እተው። ሓንሳብ ኣብ መስርሕ ስለ ዘለኹ። ሕራይ እስኪ ናተይ ድምፂ ከመይ ኣሎ? ከመይ ኣሎ ናተይ? እስኪ ሓደ ሓደ ግበሩለይ፣ እቶም ፅቡቕ ኣሎ ትብሉ ሓደ ሓደ ግበሩለይ። እስኪ ሓደ ሓደ ግበሩለይ። ንዓይ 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 ከዛ እዚ ናተይ ዝዛረቦ ዘለኹ ናይ ሙዚቃ ግደፍዎ። ሓደ ሓደ ግበሩለይ እስኪ፣ እቶም ፅቡቕ ኣሎ ትብሉ ሓደ ሓደ ግበሩለይ። ሓደ ሓደ ግበሩለይ ናተይ ናተይ። እስኪ ከመይ ኣሎ? ኣይርእየን ኣለኹ ግን ፅሕፈትኩም። ኦኬ ናተይ ፅቡቕ ኣሎ። ኦኬ ናይ ሙዚቃ ነገር ኦኬ። ሕራይ ሕራይ ናይ ሙዚቃ ተኮይኑስ ደሓንቲ ሙዚቃ በዓል ፈልጥ። ሕራይ ሓንሳብ ደሓን ዋላ እቲ ሙዚቃ እውን ክዕረይ ዳሕራይ መወዳእታ። ሕራይ በዓል ሃይ ዝበልኩም የለን። ሕማቕ መስመር ኣሎ፣ ሕማቕ መስመር ኣሎ። ሕራይ ተረዲኤካ ኣለኹ። ኦኬ ኦኬ ኦኬ። እስኪ ሸር ኤንድ ኢንቫይት ንበሎ። ምናልባት ቁርተይ እቲ መስመር ሕማቕ ኣሎ እንዲኹም ትብሉ ዘለኹም። ኦኬ ሕራይ ድምፂ ናተይ ፅቡቕ ኣሎ። ሕራይ ንምትዕርራይ ክንገብረሉ ኢና ዋላ እቲ ናይ ሙዚቃ። እዚ ኣርእስትና እንታይ ደኣ ሃይ ድብል የለን ድዩ? ገና 20 ደቂቕ ጌርና ኣለና። ካብ ንኣቱ እስከ ሓደ 10 ደቂቕ ዶ ክፅበየኩም ዕድል ክበኩም። ስለዚ ደሓን ሓንቲ ሙዚቃ እውን ክፍትን እየ ማለት እዩ። ወላ ቃኛኛኛኛ ይበልኩም ሓንሳብ 10 ደቂቕ ዕድል ክህብ እየ ማለት እዩ። ኦኬ ኦኬ። ኦኬ እስኪ ራይ ኦኬ። ኦኬ ራይ። ራይ። ኦኬ እንትና ናተይ መርሓባ። ኦኬ ኦኬ። Thank you. ሕራይ እምበኣር ሃይ ዝበልኩም እንተለኹም ኣብ ኢንባክስ ክንርኢ ኢና፣ እንተዘየለ ግን ፕሮግራምና ጅሮ ክንጅምር ኢና። እቲ ግዜ ወርቂ ስለ ዝኾነ ክንጥቀመሉ ኢና። ሕራይ ዝበለ የለን። ኦኬ፣ ሕራይ እምበኣር መጀመርያ ደጊመ ደጋጊመ እቶም ሕጂ ትኣትዉ ዘለኹም ብኩልኹም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋና ይብጻሕኩም። ደጊመ ደጋጊመ እንቋዕ ደሓን መጻኹም፣ እንቋዕ ከምዚ ገይሩ ኣራኸበና። ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ከምዛ ኣቐዲመ ዝሓበርኩኹም ማለት እዩ፣ ስነ ሓሳብ ህዝባዊ ግንባር ዝሰሓትናዮ ኮይኑ ይስምዓኒ እያ። ከመይ ደኣ ኢና ስሒትናዮ ህዝባዊ ግንባር? መን እዩ ከ ህዝባዊ ግንባር? ህዝባዊ ግንባር ከ ንፈልጦ ዲና? ስነ ሓሳብ ህዝባዊ ግንባር እንታይ ይመስል? እንታይ ይመስል ስነ ሓሳብ ህዝባዊ ግንባር? በቲ ስነ ሓሳብ ህዝባዊ ግንባር ኣሚንናን ጸኒዕናን ከ ንጓዓዝ ኣለና ወይሲ ብኣፍካ ጣቋ ቁጫ በጠቃ ይኸውን ኣሎ? ከምቲ ኣቦታት ዝምስልዎ ፈለጥና ክብላስ እንዳ ድቁስ ዓጥና ድዩ ዘሎሲ፣ ብርግጽ ስነ ሓሳብ ህዝባዊ ግንባር ተረዲእና ንጓዓዝ ኣለና። ግን ስነ ሓሳብ ህዝባዊ ግንባር እንታይ እዩ? ምናልባት ኣብዚ ሶሻል ሚድያ ብዙሕ ነገር ኢኻ ትርኢ። ባዕልኻ ፕረዚደንት ትኸውን፣ ባዕልኻ ኣመሓዳሪ ትኸውን፣ ባዕልኻ ኣዛዚ ግንባር ትኸውን፣ ባዕልኻ ኣዛዚ ቦጦሎኒ ኢኻ ትኸውን። ሓቀይ እንዴ? ተጋግየ ዶ? ተጋገኹም ኣይመስለኒ። ምናልባት ግን ህዝባዊ ግንባር ነው። ህዝባዊ ግንባር ኣብ በሊሕ መላጸ ጠጠው ዝመረጸ ህዝባዊ ግንባር ኢና ንብል ዘለና። ኣብዚ በሊሕ መላጸስ ብጽንዓቱ ኣብኡ ጠጠው ዝመረጸ ውድብ ኢና ንዛረብ ዘለና። ውድብ ህዝባዊ ግንባር ከኣ ይበሃል። ኣብቲ ጽንኩር ኩነታት፣ ኣብቲ ዘይወግሕ ዝመስል ዝነበረ ጸልማት፣ ንጸላም ናብ ብርሃን ዝቐየረ፣ ብሓይሉን ብጥምረቱን ብስነ ሓሳቡን መወዳድርቲ ዘይብሉ እንተሎ እንኳ ኣብ ዓለም ነናቶም ታሪኽ ኣሎ። ብታሪኸይ ስለ ዝኾርዕ ግን ታሪኽ ህዝባዊ ግንባር ጥራይ ንዓይ ክብረይ። ህዝባዊ ግንባር ንዘይወግሕ ዝመስል ጸላም ናብ ብርሃን ዘውግሐ እዩ። ንዘይስገር መስገደል ሰጊሩ ጥጡሕ ባይታ ዝመስረተ እዩ። ንመንነትና ተሓሪምና ዝነበረ፣ ንሃይማኖትና ተሓሪምና ዝነበረ፣ ብሰንኪ መንነትናን ሃይማኖትናን ንሕረደሉን ንቕተለሉን ዝነበርና ድሙቕ መንነትን ሃይማኖትን ዝመስረተ ውድብ ህዝባዊ ግንባር ይበሃል። መን እሞ ህዝባዊ ግንባር ይበሃል? ኣሎ ዶ ህዝባዊ ግንባር? እወ ኣሎ። ንፈልጦ ዶ ንህዝባዊ ግንባር ዋላ ሓደ ዝሰሓትናዮ ይመስለኒ። ንህዝባዊ ግንባር ዘይፈልጥ ብዛዕባ ኣመሓዳራ ናይ ህዝባዊ ግንባር ኣብ ፌስቡክ ከመሓድር ዓቕሚ ኣለዎ። ምክንያቱ ኩሉ ግዜ ኣብ ፌስቡክ ከመሓድር ዓቕሚ ኣለዎ። ንህዝባዊ ግንባር ዘይፈልጥ እዩ ግን ኣብ ልዕሊ ዋጣ ምውጣይ ዘይኮነስ ክተውጠይጢ ጥራይ። ኣብ ልዕሊ ስነ ሓሳብ ህዝባዊ ግንባር ካልእ ስነ ሓሳብ ኣለኒ ኢልካ ኣዛዚ ግንባር ክትመስል ትደሊ፣ ኣዛዚ ጋንታ ክትመስል ትደሊ፣ ኣመሓዳሪ ናይ ዞባታት ክትመስል ክትደሊ መሰልካ እዩ። ኣብ ፌስቡክ እዩ ሕጂ። ግን ንምንታይ ኢና ኣምፂእናዮ ዘለና ደኣ ሎሚ ምሸት? መሰሉ እንድሕር ኮይኑ ሰብ ይሃውቲ። ባዶ ዝኾነ ስነ ሓሳብ ዘለዎ ብሓንጎሉ ኩሉ ግዜ ኣብ መትከሉ ጽኑዕ ኣይኮነን፣ ርጉእ ኣይኮነን መንፈሱ። እዞም ከምዚ ዓይነት ሰባት ብባትሪ ዝኸዱ እዮም። ሓደ መልኦም ኦኬ፣ ሓደ መልኦም ኦኬ ድብሉ ኩሉ ሻዕ ከምኡ ማለት እዩ። ብባትሪ እናተመልአ ዝኸይድ ሰንኮፍ ስነ ሓሳብ ዘለና ይመስል። ኩሉ ግዜ ኣብ ምንታይ ኢና ተመርኩስና ክንከይድ እንድሕር ኢልና መጀመርያ ዕላማታት እዩ። እናተዛረብኩ ምናልባት ዝርብሽኹም ኣለዉ። ከምኡ እኳ ኣይፈቱን እንድየ፣ ግን ገለኹም ዓቕሊ ስለ ዘይብልኩም ቁሩብ ክሕግዘኩም እየ ማለት እዩ። ስለዚ ኦኬ፣ ብኸመይ ኢኹም ከ ገለኹም ሳፍሬን ትጸንሑ? ሕጂ እዚ ውድብና፣ ውድብ ህዝባዊ ግንባር፣ ምስዚ ሕጂ ዘሎ ኩነታት ኣዘራብን ኣካታዕን ኮይኑ ዘሎ ጉዳይ ሰላም ኢትዮጵያን ኤርትራን እዩ። ጉዳይ ሰላም ኢትዮጵያን ኤርትራን ንገለ ርእሲ ሕማም ኮይንዎም፣ ንገለ ኸዓ ሓጎስ ፍስሃ ወሰላም ኣስፊንዎም ኣሎ። መን እዮም እቶም ፍስሃ ወሰላም ዝሰፈኖም? ትርጉም ሰላም ዝፈልጡ እዮም። ትርጉም ሰላም ዝፈልጡ ፍስሃ ወሰላም ክዓስሎም እዩ። እቲ ሰላም እውን ኣማጻጽኡ ነቲ በሊሕ ከም መላጸ ንመትከሉን ንጽንዓቱ ደው ዝበለ ውድብ ኢና ንዛረብ ሕጂ። ሰላም ትርጉሙ እንታይ እዩ? 27 ዓመት ኣብ ኲናትን ዝሑል ኲናትን ኣብ ውግእን ወረ ውግእን ጸኒሕና። ስለምንታይ? ምኽንያቱ ንሕና ወረርቲ ዘይኮናስ ተወረርቲ ኢና። ህላው መሬትና ክወሩ ዝመጹ ኣብ ኣብራኾም ሰጊድካ ዘይኮንካ ኣብራኾም ሓምሺሽካ እዮም ጠጠው ኢሎም። ኣብራኽ ክትሕምሽሽ ከለኻ ግን ብሉጻትን ሕሩያትን ትኸፍል ኢኻ። ብሉጻትን ሕሩያትን ከፊልና ነቶም ዝሓለፉ ሰማእታት ኣየድፈርናዮምን። ልእላዊት መሬት እንተዘይተደፊራ ነቶም ዝሓለፉ ሰማእታት እንታይ ጌርና? ለበዋኦም ኣተግቢርና ኣለና ማለት እዩ። ጉዳይ ዶብ ኤርትራን ኢትዮጵያን ኣብ 2001 ተኸቲሙ ውዕል ኣልጀርስ። እዚ ውዕል ኣልጀርስ እዚ ተፈጺሙ ከካርታና ሒዝና ኢና። ኢትዮጵያ ናታ ኣለዋ፣ ንሕና ናትና ኣለና። ዘይተረዳኣኩም ወይ ዘይተረዳኣክን ወይ እናፈለጥኩም ትህውትቱን ተህውትቱን፣ ግን ገለ ንእሽተይ መብርሂ ክህብ እየ። እዚ ካርታ እዚ ናትና ንውሉድ ወለዶ ሒዝናዮ ኢና ኣብ ኢድና። ንትግባሪኡ ንዝምልከት ግን 16 17 ዓመት ስርዓት ማሕበር ለማኖ ትግራይ ኣይፋል ኣይፍርምን እየ ኢሉ ኸዓ ጅሆ ተታሒዝና ጸኒሕና። ድሕሪ 16 17 ዓመት ብቐዳማይ ሚኒስተር ኢትዮጵያ ወይ መንግስቲ ኢትዮጵያ ኣብይ ኣሕመድ ነቲ ውዕል ኣልጀርስ ተሓሲሞሞ ዝጸንሑ ኣይንፍርምን ኢና ዝበሉ ብ10 ኢዶም ፈሪሞም ሓሙሽተ ቀጥዕታት ዘማልአ ተፈሪሙ ልእላዊ መሬትና ሙሉእ ብሙሉእ ኣውሒስና ሙሉእ ብሙሉእ ኸዓ እቶም ዘይሕለል ጻዕሪ ኣብቲ ጽንኩር ኩነታት ጥሜትን ዕርቃንን መትከሎም መትከል ሰማእታቶም ነቕ ዘይበሉ ሓይልታት ምክልኻል ኤርትራ ክብርን ሞሳን ሓበንን ዝሰማዓዮም። ሰማእታት ዝወደቑሉ ዶባትና፣ ካርታና፣ ልእላዊ መሬትና ብወግዒ ተወዲኡስ ንትግባሪኡ ኸኣ ድሮ ተጀሚሩ። መዓስ እዩ ተወዲኡ? 2001። መዓስ ከ ተተግቢሩ? ቅድሚ ወርሒ ብኣብይ ኣሕመድ ኣብ ኣስመራ ተኸቲሙ ኣብቂዑ ማለት እዩ። መንግስቲ ኢትዮጵያ ተተቐቢልዎ እንታይ እዩ? ውዱእ ነገር እዩ። ኣብ ልዕሊ ውዱእ ከ እንታይ ክትውድእ ትደሊ ኣብ ፌስቡክ? ብዛዕባ ዶባትና ኢልና ንዛረብ ኢና። ዶባትና ተወዲኡ እንታይ ኣምፅኦ ብዛዕባ ባሕሪ፣ ብዛዕባ ቴሌፎን ክንብል ንኽእል ንኸውን። መጀመርያ ከምቲ ዝበልኩኹም ሰማእታትና ክቡራት እዮም። ንኽብሪ ሰማእታትና ደው ዝበሉ ከምዚ ከማይን ከማኹም ዘይኮኑ ኣብ ውሽጢ ሃገር ዘለዉ ንልእላዊ መሬት ዘየድፈሩ ሓይልታት ምክልኻል ኤርትራ እንቋዕ ናብዚ ምትግባር ለወባ ሰማእታቶም፣ ሕድሪ ሰማእታቶም ኣብቅዖም። ሰላም ቅድሚ ኩሉ ንዕኦም ይምልከት። ሰላም ቅድሚ ኩሉ ክብርቲ ንዕኦም እያ። ምእንቲ ሰላምን ሰላም ኤርትራን ከይዝረግ ምዑት ሓይልታት ምክልኻል ኤርትራ ከምዛ ሓምሻይ ሓንቲ መዓልቲ ቀይሩ ዘይፈልጥ ኣብቲ ግንባር ኣሎ። ኣተግቢሩ ዘሎ ብኡ 150 ካብ 100። ብኸመይ? እታ ዝደልያ ሃገር ኣውሒሱ፣ እታ ዝደልያ ዶባታ ኸኣ ብኽብሪ ንህዝቢ ኣረኪቡ። ክንሃንጻ ብተንዲኖ ብኻሻትረስ ክንዕርያ ንመን ይምልከት? ንህዝቢ። ብደሙን ዕጽምቱን ዘውሓሰ ሓይልታት ምክልኻል ኤርትራ። ብበሊሕ ስነ ሓሳብ ህዝባዊ ግንባር ኣብ ልዕሊ ሃገረ ኤርትራ፣ እቲ ሓደ ተገምጺጹ፣ እቲ ሓደ ተደሚሩ፣ እቲ ሓደ ጎዲሉ፣ እቲ ሓደ ገለ። ኣናፍራ ቁቋሕ ዘይፈልጥ ኣይሃዳናይን፣ ስነ ሓሳብ ህዝባዊ ግንባር ዘይፈልጥ ኣብ ፌስቡክ ከመሓድር ይኽእል ይኸውን። ኣብ ፌስቡክ ካድር ክኸውን ይኽእል ይኸውን። ኣብ ፌስቡክ ካልእ ሰብ ክመስል ይኽእል ይኸውን። ወይ ነቲ የዋህ ህዝቢ ኸኣ ከምዚ ተባሂሉ ከስሕት ይኽእል ይኸውን፣ ካልእ ሓሳባት እንዳምጸ። መትከል ህዝባዊ ግንባር በሊሕ ከመላጸ ንናጽነትን ንልእላውነትን ግን ኣብ በሊሕ ኮፍ ኢሉ ክጸንዕ ዝመረጸ ውድብ ህዝባዊ ግንባር ጥራይ። ንውሉድ ወለዶ መሓላ እንተኣተወ፣ መሓልኡ ዘተግበረ እንተሎ ውድብ ህዝባዊ ግንባር እዩ። ንሕና ድሕሪ ደጊም ናይ ዶብ ደባእሲ የብልናን ምስ ኢትዮጵያ። ተወዲኡስ ተፈሪሙስ 1 2 3 4 እንዳበለ ከዓ ጉዕዞኡ ጀሚሩ። እንታይ ዳይ እሞ ትደዛርብ ዘሎ? እንታይ ዳይ እሞ እዚ ፌስቡክ ቋጭ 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 ዘብል ዘሎ? ኣነ ንዖም ተገዲሰ ገለ መለ ኣይኮንኩን ኣብዚ ፌስቡክ ዝጸሓፍ ገለ መለ ገለ። ደርሆ እንተሓለመት ጥረ ምረ ዝበሃል ኣሎ። ተገዲሰ ኣይኮንኩን፣ ግን ኣብ ገለገለ እንታይ ትርኢ፣ ነቲ የዋህ ህዝቢ ከስሕቱ፣ ነቲ የዋህ ህዝቢ ከዓ እዚ ሜድያ ታራ ስለ ዘሎ ከሻቕሉ ስለ ዝኽእሉ እየ። ኣብ ደድጥዕመና ሰፊርና፣ ኣብ ጽቡቕ ዓራት እናደቀስና፣ እቶም ተምሃሮ እናተምሃርና፣ እቶም ሰራሕተኛታት እናሰራሕና፣ ነቲ ኣብ ውሽጢ ሃገር ዘሎ ኣብሩኽ ተንበርከኽ ትእዛዝ ከም ዝግበር ከም ዝባ ስራሕ ክንብል ዓቕምን ብቕዓትን የብልናን። እኳ ደኣ ዜሮ ስነ ሓሳብ ከም ዘለና መምዘኒና ክኸውን እዩ፣ ኮይኑ እውን ኣሎ ማለት እዩ። ግን ንሕና እንድሕር ደቂ ህዝባዊ ግንባር ንብል ኮይንና፣ ሓፋሽ እንቃሕ ወደብ እንድሕር ንብል ኮይንና፣ ንቕሓትና ኣብ ከመይ ደረጃ ኣሎ? ንቕሓትና ነቲ ዘይሕለል ኣብቲ ግንባር ዘሎ ሞሳ እዩ ዝግብኦ፣ ሓበን እዩ ዝግብኦ፣ ሞጎስ እዩ ዝግብኦ። ከይተሓለለ ሕድሪ ሰማእታት ኣተግቢሩ መሬቱ ልእላውነቱ ዘየድፈረ፣ ንልእላውነት መሬቱ ከዓ ዘምለሰ እንተሎ፣ ከምዚ ከማይ ከማኹም ዘይኮነ፣ እቲ ጅግና ምዑት ሓይልታት ምክልኻል ኤርትራ እዩ። መሪሕነት ከኣ በሊሕ መላጸ ህዝባዊ ግንባር እዩ። እሞ ኸ ደኣ እንታይ እዩ ዝበሃል ዘሎ? ቅድም እዚኣ ዘይትኸውን፣ ድሕር እዚኣ ዘይትኸውን፣ መን ኢኻ? ኣበይ ኣለኻ? ነታ ዘለውዋሲ፣ ኣነ እንድሕር ናይ ኤርትራ ከይደ ዕርፍቲ፣ ኣይኮነን ዶ ህይወት ናይ ሓይልታት ምክልኻል ኤርትራ ፈሊጠ፣ ኣይኮነን ዶ ምስኦም ተመሲሐ ክድረርሲ፣ ርእየዮ ኣይፈልጥን። ኣብዚ ኮይነ ግን ካድር ክኸውን፣ ኣመሓዳሪ ክኸውን፣ ኣብ ሶፋ ኣሳፊሕኻ እግርኻ፣ ቅንቅልዔት ኣብ ፍርናሽ ደቂስካ፣ ንሰላም ክትቋመርን ክትበኣስን፣ እዚ ቀዳማይ፣ እዚ ዳሕረዋይ ክትብልን፣ ኣነ ንህዝቢ እየ ዘመሓላልፍ። ነቶም ከምኡ ዝብሉ ከም ሰብ እውን ኣይሓስቦምን እየን። ኣብቲ ናቶም ደረጃ እውን ክወርድ ኣይደልን እየ። ነቶም ከምኡ ኢሎም ዝሕንጥጡ ነናቱ ሰብ ብሎጋር ኣለዎ፣ ነናቱ፣ ነናቱ፣ ነናቱ። ኣብ ብሎጋራቶም ከም ድሌቶም ክጽሕፉ ይኽእሉ እዮም። ግን ህዝብና ውድብ ህዝባዊ ግንባር መን እዩ? በሊሕ መላጸ ምእንቲ ህዝብን ሃገርን ኣብ በሊሕ ኮፍ ክብል ዝመረጸ እዩ። ኣብ ጸላም ኮፍ ክብል ዝመረጸ እዩ። ኣብ ምረትን ቅንጅሕትን ዋጋ ከፍል ዝመረጸ እዩ። ኣብ ከምዚ ስነ ሓሳብ ህዝባዊ ግንባር ብዛዕባ ምሕደራ ሃገርን ብዛዕባ መጻኢ ኤርትራን ወለዶ ኤርትራን ዝሓስብ ልዕሊኡ መምህር እየ፣ ልዕሊኡ ካድር እየ ዝብለኒ እንተሎ፣ እንታይ ምበልክዎ ኣነ ብናተይ ሕጂ? ወይ ኣእምሮኡ ስሒቱ ኣሎ፣ ማጨሎት ተድልዮ፣ ማጨሎት ምውሳድ ዝበሃል ኣሎ። ወይ ከዓ ናይ ርእሲ ደጓትር እንተልዮም ከዓ እቲ ናይ ርእሲ ደጓትር ወሲድካ ቸክ ትገብሮ ብሬን ናቱ። ወሃቢ ደገፍ መድሃኒት ጌርካ ከዓ መደቀሲ ትገብረሉ፣ ካብ ዓጀውጀው ድብል ወይ ትብል ማለት። ህዝብና ግን ኩሉ ግዜ ክንፈልጦ ዘለና መትከል ዝበሃል ኣሎ፣ እምነት ዝበሃል ኣሎ። መሓመድ ይኹን ኢየሱስ ብዓይኑ ዝረኣየ የብልናን። ብእምነት ግን ክልተ ዓበይቲ እምነት ኣሎ ኣብዚ ዓለም፣ ምስልምናን ክርስትናን ተባሂሉ ብኸምኦም ተኣምን። እምነት ዘይብሉ ፍጡር የለን። ግድን እዩ ክኣምን፣ ወይ ንመሓመድ ወይ ንየሱስ፣ እምነት ስለ ዝኾነ። በቲ ሕግታት ናቶም ከዓ ትኸይድ ክትጸድቕ ተደሊኻ ማለት እዩ። መሪሕነት ህዝባዊ ግንባር ኣርኣያ ተምሳል ሃዋርያ ንህዝብን ሃገርን ሞባእ ክኽፈል ወይ ዝኸፈለን ዝኸፍልን ዘሎ ሃዋርያ ህዝቢ ኤርትራ እዩ። ነዚ ኣነን ንስኹምን ዘለናዮ ቅድሜና እዮም ዝፈልጥዎ ኣቦታትና፣ እቶም ሕጂ ሃዋርያ ዝብሎም ዘለኹ። ነዚ ምቁር ኣብዚ ዘሎ ኣነን ንስኹምን ገና ከይተመወሰ ከሎ እዮም ዝፈልጥዎ። ንጽቡቕን ሕማቕን ጠንጢኖም ግን ሰሓል ክወርዱ ከለዉ፣ ሞባእ ህዝብን ሃገርን ክኽፈሉ ገንሸል ሃዋርያ እዮም እዚኦም። እሞ ንገንሸል ሃዋርያ ዝኸፈለን ዝተኸፍለን ዝኸፍል ዘሎን፣ ከምዚ ኸማይ እንተቆደቁዶ እንተዘይኮደ ሕንጣጦ ዝበሃል ህይወት ዘለዎ፣ ኣብ ልዕሊ ጳጳስ ካቶሊክ ምዃን ክትፍትን እንከለኻ፣ ዓጀብ ትብል ነበረት ዓባይ። ዓጀብ፣ ዓጃይብ እዩ ዝበሃል እዚ። ኩሉ ዝሕንጠጥ ኣብዚ ሓንቲ መዓልቲ ከላሽን ሓሓደ ወርሒ ነብርዮም እንተንብል፣ ካብ ኣስመራ ከማን ንጋሽ ባርካ ዝወርድ የለን። ገሊኦም ስድሮም ነስመራ ኣውፂኦም እንታይ ክንገብር ኢሎም ነቲ ዝዓበይዎ ገዲፎም ከይወረዱ እዮም ዝመፁ። ግደፍዎም እቲ ምረትን ቅንጅሕትን ናይ ሓይልታት ምክልኻል ኤርትራ። እሞ ለወብኦም ዶ ተግበሩ እዮም ንሳቶም? ዶብና ውዱእ እዩ። ኣብ 2001 መዓስ ከ ተግባራዊ ኮይኑ? ዕለት 9 ድዩ ወርሒ 8 ዋላ ዕለት 8 ወርሒ 9 ድዩ? ተግባራዊ ኮይኑስ ተወዲኡ ተፈሪሙ ነቲ ማሕበር ለማኖ ትግራይ ኣብዮሞ ዝፀንሑ መንግስቲ ኢትዮጵያ ወዲእዎ። ህዝቢ ንህዝቢ ክራኸብ እዩ፣ ወራኸብ። ብኸመይ ግን ኣረኻኽቡ? ከምዚ ንስኹም ትሓስብዎ ምህሙን ኣተሓሳስባ ኣይኮነን። ከምዚ ኣነ ንስኹም ንሓስቦ ሰንኮፍ ኣተሓሳስባ ኣይኮነን። መሪሕ ውድብ ህዝባዊ ግንባር ናይ 20 ዓመት ኣሚቱ ዝኸይድ እዩ። ከም ድሌትካ ምዕንዳር ምስዕሳዕ የለን ኣብ ኤሪትራ። ምኽንያቱ ካብ ጀርመን ኣብ ኤውሮጳ ከም ድሌትካ ኣሎ ድዩ? ካብ ጀርመን ኣብ ካናዳ ከይድካ ከም ድሌትካ ትስዕስዕ ዲኻ? ሕጊ ኢኻ ክትለብስ ዘለካ። ቪዛ ክትሓትት ኣለካ። ቪዛ ሓቲትካ ኢኻ ናብቲ ዓዲ ክትኣቱ ዝፍቀደካ። ኣብ ኤሪትራን ኢትዮጵያን ከኣ እዚ እዩ እቲ ሕጊ። ካብዚ ሕጊ ዝወፃእ ህዝባዊ ግንባር ኣየተግብርን። ንስኹም በልዎ፣ ኣነ በሎ፣ ካልእ ሓንጥጦ፣ ካልእ ፀሓፎ፣ መሕለፊ ግዜ ጥራይ። እቲ ሓቂ ግን መሪሕ ውድብ ህዝባዊ ግንባር ኣይኮነን ንዓዱ ንኻልእ ዘመሓድር ርእሲ ዘለዎ እዩ። በሊሕ ከም መላጸ እዩ። ኣብ በሊሕ ኮፍ ክብል ዝመረጸ እዩ። ነዚ ከመሓድሮ ዝኽእል ኣሎ ድዩ? የለን። ክጽሕፍ ዝኽእል ከ ብናቱ ወሰንኮፍ ኣተሓሳስባ ዘሎ ዛው ዛላምበሳ ተራኺቦም ወራኸቡ። እሞ ኣትዮም ሪኢኹሞም ዲኹም ኣስመራ? ህዝብና ተራኺቦም እሞ ከይዶም ሪኢኹሞም ንመቐለ? ሕጊ ኣሎ። ካብ ወርቂ ዝሕረ ሕጊ መሪሕነት ህዝባዊ ግንባር ኣሎ። ካብ ኣልማዝ ዝሕረ መሪሕነት ህዝባዊ ግንባር ኣሎ። ነቲ ዝነበረ ብዓመፅ ተታሒዙ ድሮ ካርትኡ ተረኪብናስ ንተግባራዊ መንግስቲ ኢትዮጵያ ፈሪሙስ እንታይ ደባእሲ እዩ መደብ ዘሎ ሕጂ? ግራት መሲልካ? ኣበይ ሓጎስ ንዓተስእ ኣደይ ለተኺዳ ንዐውፂ ኣይኮነን። ሓንቲ ከምዚ ኸማይ ከማኹምስ እንታይ ኢላ መስለኩም? ዘይወግሕ መሲልዋስ ኣብ በኹራ። ዘይወግሕ እኮ እዩ መሲልዋ። ኣብቲ በኹራ ሓሪፅ ትጥሕነሉ እኮ እያ። ኣብኡ እያ ሸይና። ንግሆ ምስ ወግሐ ግን ክትጨንዋ ግድን እዩ። ናይ 27 ዓመት ምረትን ቅንጅሕትን ዝኸፈለ ሓይልታት ምክልኻል ኤርትራ ሰላምን ብልጽግናን ርሂዎ ኣብ ግብሪ ዘውዓለ ኣብ ልዕሊኡ ዋጠት ክንከውን መዓስ እዩ ትግበር? ኣተግቢሮሞስ ኣብ ብርሃነ ሰላምካ ናብፂሖሞ። ኣነ ንስኹም ኣተግቢርናዮ? ኣነ ንስኹም ሕድሪ ተሰኪምና? ኣነ ንስኹም ስነት ለወብኦም ኣተግቢርና? ዝኾነ ኤርትራዊ ዘይንሱ ክመስል ዝፍትን እንተሎ ዓሻን ደንቆሮን ጥራይ። ኣነን ከምዚ ኸማኹምን ሕድሪ ሰማእታት ጠሊምና ሃገር ተደልዩ ወያነ ይውረራ፣ ተደልያ ጅቡትን ሶማልን ውረርዋ ኢልና ራሕሪሕና ዝወፃና ኢና። ኣብ ልዕለይ ክትፈትውኒ ክትጸልኡኒ ሓንቲ ጨጉሪ ክትምልኡለይ ኣይትኽእሉን፣ ክምልኣልኩም ኣይክእልን እየ። ሓቂ ግን ክኽሕድ ኣይደልን እየ። ሓቂ ክኽሕድ ኣይደልን እየ። ሰማእታት እንታይ ይብሉ ነይሮም? እንታይ እዮም ዝደልዩ ነይሮም? እዛ ሕጂ ኣምፅኦማ ዘለዉ ሰላም፣ ነታ ዝወደቁላ ዓወት ንሓፋሽ ክበሃል ከሎ፣ ሓፋሽ ከዓ ሕድሮምን ለወብኦምን ከተግብር፣ ንሳቶም ዝወደቁሉ መቃብር ከኽብር፣ ሕድሪ ናቶም ከዓ ከተግብር እዩ። ዘተግበሩ እቶም ኣብቲ ድፋዕ ዘለዉ እዮም። ኣተግቢሮም ሲ ለወብኦም ሲ ብወግዒ ንሰላም ኣውጆም። ሰላም ኢልዎ ወታደር ወሰላም ብሎ። ለወብኡ ግን ኣተግቢሩ እዩ። ኣብራኹ ሓምሽሽ ንሰላም ኣምፂ እምበር ኣብ ኣብራኾም ሰጊዱ ኣይኮነን ሓይልታት ምክልኻል ኤርትራ ንሰላም ኣምፂ። ዓለም ትበሎ ኣይትበሎ ኣብራኽ ጸላእትና ሓምሽሹ ኣብ እግሮም ዘይኮነስ ኣብ እግሪ ሓይልታት ምክልኻል ኤርትራ ሰጊዱ ንሰላም ከዓ ተኣውጁ፣ ሰላም ከዓ ኮይኑ። ተተግቢሩ ዶ ሰላም? እወ ተተግቢሩ። ሰላም ጥዑም ድዩ? እወ። ንመን እዩ ጥዑም? ነቶም ሰላም ዝደልዩ ጥዑም። ነቶም ሰላም ዝደልዩ፣ ነቶም ለወባ ዘተግበሩ ኸ ኣተግቢሮም እዮም። ገለ ቆናኒት፣ ገለ ፈታሒት፣ ገለ ተምሃሪት፣ ገለ ሸቃሊት ግን ኣብዚ ደለካ ተባሂሉ፣ ውሃ ተባሂልለይ ኣብዚ ገጽ ማስ ሜድያ ፌስቡክ ምልጣፍ፣ ደሎን ዘየለን ምምሕዳር፣ እዚ ቀዳማይ ክኸውን፣ እዚ ዳሕረዋይ፣ እዚ ሳልሳይ ክኸውን፣ እዚ ሓሙሻይ። ኣበይ ደኣ ኔርካ? ለወባ ሰማእታት ጠንጢንካ፣ ብድሕረይ ሰዓራ ይውቆላ፣ ተደልዮም ኢትዮጵያ ይውረርዋ፣ ተደልዮም ካናዳ ይሰድዋ ኢልካ መጺኻስ፣ ሕጂ ኣብቲ ሃዋርያ ዝኾነ መንግስትና ክነመሓድር መን ኢና? ንነብስና እንተንፍትሻ ኣይኮነን ከምኡ ኢልና ክንጽሕፍ ክንዛረብ፣ ኣብቲ ጥቕኦም ኮፍ ክንብል ከለና ከማን እናተሰከፍና ኮፍ ክንብል ይግብኣና። ንምንታይ? ነቲ ክብሮም እየ ድብል ዘለኹ። ከምኡ ይኮን ሓለፍትና፣ ከምኡ ይኮን ወታደራትና፣ እኳ ደኣ ለዋሃት እዮም። ንኹሉ ተጻዊሮም ሰላም ደምጽኡ ግን ከምዚ ክኸውን ኣይነበረን፣ ከምዚ ትምኒትና ኣይነበረን፣ ከምዚ ኣይነበረን። ትምኒትካ ደኣ ህድማ እዩ። እንታይ ህድማ ኣለዎ ደኣ ትምኒትና? ወያነ ውረርዋ። ትምኒቶም ግን እሶም ሕድሪ ሰማእታት ኣተግቢሮም ልእላዊት መሬት ኤርትራ ንህዝቢ ከረክቡ እዩ ነይሩ። ኣረኪቦም። ዶብ ናትና ኸ ተወዲኡ እዩ። ዘይተሓንጸጸ ዶብ ኣለና ትብል ከለኻ ሰብ ሓንጎልካ ፈትሽ። ዶብ ናትና ተሓንጺጹ ተወዲኡ። ንምንታይ ደኣ ሰራዊት ኢትዮጵያ መፂኦም ናትና ሰላም ሰላም ተባሂሎም? ከም ድሌትካ እቲ ሰራዊት ብኡ ገይሩ ንኢትዮጵያ ክኸይድ እሞ ሻንጢ ልዕሊ እቲ ከዓ ንኢትዮጵያ ክኣቱ ኣይኮነን። እቲ ወታደር ከምኡ እዩ ዘሎ ስጋዕ ሕጂ። ኣብኡ እኮ እዩ ዘሎ እቲ ወታደር። ስለዚ ነቲ ኣብኡ ዘሎ ወታደር ንስኻ ከተመሓድሮ ኣበይ ኮንካ? ኣብ ዲያስፖራ ሞራላዊ ደገፍን ሃገራዊ ንቕሓትን ውዳበን ጌርና ንሕና እቶም ንሶም ዘጽንሑልና ዓሪቖም ጠምዮም ጸሚቖም ዘጽንሑልና ሃገር ኣራንሽን ማንጎን ክንተኽለላ ደኣ እምበር እቲ ጀርዲን ሰራሕቲ ንሶም፣ ታሪኽ ሰራሕቲ ንሶም፣ ዓቀብቲ ሰላም ንሳቶም፣ ምረትን ቅንጅሕትን ከፈልቲ ግን ንሳቶም። ንመሪሕ ህዝባዊ ግንባር ግን ኣብ ማሕደራ ሃገረ ኤርትራ ስትረፍ ኣብ ማሕደራ ዓለም ክነግሮ እየ ድብለኒ ሰብ ተሎ ናይ በይኑ ዓለሙ ብሎ ኣነ። ናይ በይኑ ዓለም እየ ድብሎ፣ ናይ በይኑ ዓለም ድሎ። እቶም ዝጽሕፉ ኸ እንታይ ዝኾኑ እዮም? እቶም ዝዛረቡ ኸ እንታይ ዝኾኑ እዮም? ወላ ሓንቲ እንታይ እሞ ባምባ ደለዎ ሓንጎል እዩ። ታወት እዮም ከ? እተን ኣንስቲ ኣርባዕተ ጻሕሊ ብሓንሳእ ክሰርሓ ደይክእላ። እቶም ኣወዳት ኣድራጋ ካላሽን ክንትኩስ ብሓንሳእ ደይንኽእል ወይ ሰሪሕና ኣርባዕተ ሽፍቲ ክንሰርሕ ደይንኽእል ኢና። ኣብዚ ፌስቡክ ግን እተን ኣንስቲ ካልእ፣ እቶም ኣወዳት ካልእ ንኸውን። ኣብቲ ሪያሊቲ ንህይወትና ክንመርሕ ግን ኣርባዕተ ጻሕሊ ብሓንሳእ ኣድራጋ ትሰርሕ የለን እተን ከምኡ ኢለን ዝጽሕፋ። እቶም ኣወዳት ከምኡ ኢልና ንጽሕፍ ከኣ ኣድራጋ ክልተ ሽፍቲ ዝሰርሕ ይብልና። እሞ ኣብ ከምዚ ዓይነት ንኣቱ ዘለና ነቲ የዋህ ህዝብና ዝኾነ ዝተጻሕፈ ኣብ ፌስቡክ ሓቂ ዝመስሎ ኣሎ። ሓቂ ግን ክንፈልጦ ግባኣና። ብዛዕባ ናይ ዶብ ንሕና ኣብቂዕና ኢና። ዶብና ተመልኪቱ፣ ዶብና ተወዲኡ። ንትግባሪኡ ንዝምልከት ወያነ ሒዛቶ ጸኒሓ 16 ዓመት። ትማሊ ኸኣ ዶክተር ኣብይ መንግስቲ ኢትዮጵያ ፈሪሙሉ። መንግስቲ ኢትዮጵያ እንተፈሪሙሉ እንታይ እዩ ተሪፉ? ገዛይን ገዛኻን፣ ኣነ ገዛይ ኣቱ፣ ንስኻ ኸኣ ገዛኻ ትኸይድ። እቲ ህዝቢ እንታይ እዩ? ተወዲኡ እንታይ ምዃኑ? ህዝቢ ተራኺቡ። ምኽንያቱ ግራት ናይ ኣቦይን ናይ ኣቦንሲ ኣነ ካብ ዝሓርስ እቲ ኸኣ ካብ ዝሓርስ ተወዲኣ ኣለ። እቲ ህዝቢ እኮ ምቅታል ምትሕራድ ዝበሃል የብሉን እኮ። ናብ ሰላም ሰፊኑስ ሰላም ኮይኑ። እቲ ምረትን ቅንጅሕትን ዝኸፍል ዘሎ ወተሃደር ከ ነዚ ደልዩ እዩ ለወባ ከተግብር። ባሮንቱ ቁርስና ኣቁርደት ምሳሕና፣ ኣስመራ ድራርና ዝብል ነበረ ስነ ሓሳብ ወያነ። ኣብራህ ሓምሽሹ፣ ሓንጎሎም ኣፍሲሱ፣ ሓሞቶም ኣፍሲሱ፣ ኣብቲ ተግባራዊ ዝኾነ ሕድሪ ሰማእታት ዘተግበረ ስነ ሓሳብ ህዝባዊ ግንባር እዩ። ኣብ ልዕሊ ህዝባዊ ግንባር፣ ህዝባዊ ግንባር ክኸውን እየ እንድሕር ትብል ኮንካ፣ ኣብ ልዕሊ ጳጳስ ካቶሊክ ምዃን ጥራይ እዩ። ብግቡእ ግን መሪሕነት ህዝባዊ ግንባር ክንፈልጦ ግባኣና። መሪሕነት ህዝባዊ ግንባር ክንከታተሎ ግባኣና። መጀመርያ እምነትኻ፣ እምነት ህዝባዊ ግንባር ኣብ ተግባር ክነውዕል እንድሕር ኮይንና፣ ጸዋራትን ዓቃላትን መስተውዓልትን ክንከውን ግባኣና። ስለዚ ኩሉ ግዜ ኣብ ዲያስፖራ ዘለና ወይ ኣብ ዲያስፖራ ኮንካ ኣፍና ስጋዕ ዝጭደድ ክንግዕር ዘይኮንና፣ ነቶም ግብሪ ዝሰርሑ፣ ነቶም ግብሪ መስዋእቲ ዝኸፍሉ ክብሮም ዓቂብና፣ ዝዓረቐ ውላዶም ከዲንና፣ ዝዓረቐት ኣደን ኣቦን ከዲንና፣ ሓደ ንእሽተይ ገድሊ ክንገብር ኤርትራዊ ሓላፍነትና ኣብ ደገ ዘለና። ካብኡ ሓለፈ ተረፈ ግን ኣነ ኣመሓዳሪ ክኸውን፣ ኣነ ገባርን ሓዳግን ክኸውን፣ ኣብ ውሽጥና እንታይ ይመስሉ ከም ዘለዉ እንድሕር ዘይንፈልጥ ኮይንና፣ እንድሕር ነቲ ዝወርደና ዘይንጻወር እንተኾይንና፣ ስነ ሓሳብ ህዝባዊ ግንባር ዝሰሓትናዮ ኮይኑ ዝስምዓኒ ዝብለኩም ጠቕላላ ስሒትናዮ ኣለና። ስነ ሓሳብ ህዝባዊ ግንባር ብልሂ፣ ስነ ሓሳብ ህዝባዊ ግንባር ስነ ሓሳብ ሃዋርያ እዩ። ስነ ሓሳብ ህዝባዊ ግንባር ንሃገረይ ንህዝበይ እምበር ንዓይ ጠዓመኒ ደይብል እዩ። ስነ ሓሳብ ህዝባዊ ግንባር ተሰዊእና እምበር ኣነ ተሰዊኤ ደይብል እዩ። ስነ ሓሳብ ህዝባዊ ግንባር ንህዝብን ኤርትራን ብልጽግትን ምዕብልትን ምግባር ከይደቀሰ ድሓድር ዝሰርሕ ርእሲ እዩ። ስለዚ ንጸላእቱ ከንበርክኽ ከሎ ከምዚ ኸማይ ኣብ ድጥዕሞ ፍርናሽ ደቂሱ ደቁን ደቁ ደቁን እንዳዕበየ ደይኮነ፣ ንደቁ ከም ደይ ደቁ ሪኡ፣ ንህይወቱ ከም ደይ ህይወት ሪኡ፣ ንመስዋእቲ ብህይወቱ ከሎ ዝኸፈለ ስነ ሓሳብ ህዝባዊ ግንባር እዩ። ስለዚ ኩልና ክንፈልጦ ዝግብኣና፣ ኩልና ክነስምረሉ ዝግብኣና፣ ንሕና መን ኢና ቅድም? ደቂ መን ኢና ከዓ ክንፈልጥ ኣለና። ንሕና መን ኢና ኤሪትራውያን? መን እዮም ኣቦታትና? እዞም ንሪኦም ዘለና ሰራሕቲ ተኣምር ታሪኽ እዮም። ኣብ በሊሕ መላፀ ኮፍ ዝበሉ እዮም። ንዕኦም መሪፆም ንሳቶም። መን ይቕድም መን ይድሕር? ብዕራይ ድዩ ጤል ዝቕድም? ብኣፍካ ወልጠምጠም ምባል፣ ብኢድካ ስቕ ኢልካ ሓጠውጠው ኢልካ ምሕንጣጥ ኣይኮነን እቲ ኤርትራዊ ዝበሃል። እንታይ ገብሩ መስለኩም እቶም ፀላእትና? ደየለ ነቲ ሰንኮፍ ሓሳቡ እንታይ ገብርዎ? ሄኖክ፣ ክላ ብላሽ እዚ መንግስቲ እዚ ዳ፣ ያ ዶባት እንዲ ነይሩ፣ እቲ ቀያዲ ዝበሃል ውዕል ነይሩ፣ ከምዚ ዶ ኣይኮነልና? ኣነ ዋላ እኮ ከምኡ ክብል ይኽእል፣ ግን መሳርዐይ ክሕድስ ይደለና። ክሓስብ ኣለኒ። ቀዳማይ ክፍሊ ከይተምሃርካ ሳልሳይ ምእታው የለን። ስቴፕ ባይ ስቴፕ፣ ደረጃ ብደረጃ ግን መሪሕነት ህዝባዊ ግንባር ነታ ዝደለናያ ገይሩልና እዩ። ንመን እዩ ተሪፍዎ? ንዓይ ንዓኹም ተሪፍና ኣሎ። ሎብኦም ክነተግብር እንድሕር ኮይና ሕድሮም ንከተል። ሕድሮም እንታይ እዩ? ነንሕድሕድካ ምክብባር እዩ። ሕድሮም እንታይ እዩ? ነንሕድሕድካ ተኸባቢርካ ተወዲብካ ሃገር ምህናፅ እዩ። ሃገር ተሓዋሒሳ እኮ ብሰላም ተኸፊልዋ እዩ። እቶም ዝኸፍሉላ ዘለዉ ግን ንዕኦም ንምሕንኳል ከይደቀሱ ዝሓድሩ ኣለዉ ናብ ውሽጥና። ሓደ ሓደ ግዜ ኣብዚ ውሽጢ እንድሕር ሪኢኻ ተቃወምቲ ዝበሃሉ ገለ ብኣፎም ኣለዉ፣ ሰሚዕኩም ትፈልጡ ዲኹም? ከምዚ ንጥቀመሎም። ተቃዋማይ እንታይ ማለት እዩ? ነቲ ቅኑዕ ሓሳብ ኣንጻር ሓሳብ ዘምጽእ እዩ። ኣብዚ ናና ክንሪኦ ከለና ተቃዋሚ የብልናን ኣብ ኤርትራ፣ ግን ነዚ ሕጂ ዘሎ ሃዋህው ናይ ሰላም ናብ ሓዊ ክቕይሮ ዝደሊ። ንመን እዩ ኸ ደዘንብል? ነቲ መንግስቲ ዓቕሚ ይብሉን። ንዓይ ንዓኹም ግን ሓንጎልና ሓጽበና። ክላእ ብላሽ ተሰዊኦም ሰማእታትና። ክላእ ብላሽ ከምዚ ኮይኑ። ኣጋእዝያን ዝበሃል ባንዴራ ተተኽሉ። እንታይ ኣጋእዝያን እንታይ? እንታይ ማለት እዩ ኣጋእዝያን? ጨርቂ? እዚ ጨርቂ ሒዞሞ ዘለዉ ድዩ? ሕንጥጥ ሕንጥጥ ኣቢልኩም ጻዕዳ ከምኡ ጌርኩም ተሰኣሉ። ኣብ ዝኾነ ሕንጥጥ ሕንጥጥ ኣቢልኩም ተሰኣሉ። እንታይ እዩ እዚ ግን ጨርቂ? ኣበይ ተሳኢሉ? እዚ እንታይ እዩ? እዚ ኣብዚ ማስ ሜድያ ዝግበር ኩሉ ሓቂ እንተትኸውን ነይሩ ቀደም ተጸሊልና ተጓሒፍና ምሃለና። ማስ ሜድያ ወይ ሶሻል ሜድያ መራኸቢ ብዙሃን 70 ካብ 100 ጓሓፍ እዩ። ብናተይ ጥራይ ክሒድዎ ደይኮንኩስ ኣምር መበገሲ ናት። ብናተይ እንዲዚ ኣምር ውሰዱ ካብዚ። 70 ካብ 100 ጓሓፍ እዩ። ሓሶት፣ ስርቂ፣ ጥልመት፣ ሕድሕድ ዘይምክብባር፣ ነንሕድሕድካ ምብላዕ፣ እንጉይ እንጉይ ምብህሃል፣ ኣብ ውሽጥና ኣትዮም ኤርትራውያን ተመሲሎም ነንሕድሕድና ኣብ ኣጋእዝያን ዝጽንበሩ፣ ኣብ ትግራይ ይጽንበሩ፣ ንዓና ነቲ ሓሳብ ናይ መንግስትና ከም ንጸልኦ ገብሩ። እዚኦም እንታይ እዮም? እዚኦም ኩሉ ግዜ ኣብ መንጎና ዘለዉ ነቲ ስነ ሓሳብ በሊሕ ከም መላጸ ከህስስዎ። እንታዎት እዮም? እቶም ንዓና ኣጽኒቶም ኣብ ሃገር ኤርትራ ክነግሱ ጨቋዊቶም ከፍርዩ ዝሓሰቡ እዩ፣ ጸላእትና እዮም እዚኦም። ነዞም ጸላእትና እዚኦም ከ እንታይ ኢና ንምክቶም ድሕር ኢልና፣ ተግባራዊ፣ መትከላዊ፣ ጽኑዕ፣ ኣብ ምንታይ? ኣብ መትከልካ፣ ኣብ ስነ ሓሳብ ህዝባዊ ግንባር ጽኑዕ ክትከውን ኣለካ። እንተዘይጸኒዕካ ላንጋ ላንጋ ኮንካ ኣይበቲ ኣይበቲ ንዓኻ ሓንጎልካ መሽሚሽካ ትጓሓፍ። መትከሉ ጽኑዕ ዝኾነ ኩሉ ግዜ መሰረታዊ ዓወት እኮ ኣብ መትከልካ ምጽናዕ ጥራይ። መትከልካ እንድሕር ዘይትጸንዕ ኮንካ ተዓንቂፈ ጸልሚትኒ መትከል ዘይብሉ ነይሩ ተተኾነ ህዝባዊ ግንባር ናጽነት ኣይምጸን። መስዋእቲ እኮ ነይሩ። ኣብ ዕላምኡ እንተዘይጸንዕ ነይሩ ዓወት ኣይምጽን። መስዋእቲ ነይሩ፣ ስንክልና ነይሩ፣ ህድማ ነይሩ። ከምዚ ሕጂ ኸኣ ወልደ ገባ ዝበሃል ነይሩ። ነዚ ኩሉ እዚ ተጻዊሩ ንኹሉ ዝሰገረ እንተሎ ኸኣ ትርጉም ዓወት ደልበሰ ኸኣ እዚ መሪሕነት ህዝባዊ ግንባር ንብሎ ዘለና። ዓወት ክትብል ከለኻ ድምር መስዋእቲ፣ ድምር ዕሱብነት፣ ድምር ስንክልና፣ ድምር ናይዚ ኩሉ ስቓይ፣ ጥሜትን ዕርቃንን ኣብ መጨረሻ ትረኽቦ ሽዑ እንታይ ይበሃል? ናይ መስዋእቲ ዓወት ትብሎ። ነዚ ከይከፈልካ ዝመጽእ ዓወት ከይተምሃርካ ቆቢዕ ኣብ ርእስኻ ምስቃል ማለት እዩ። ስለዚ ኩሉና ክንፈልጦ ዝግባኣና እቶም ህዝቢ ብፍላይ ንሕና መሪሕነት ህዝባዊ ግንባር ንከተል። ዶብ ናትና ኣኽቲሙ እዩ። ኣይተመልከተን፣ ኣይተወደአን፣ ዶብና ኣይተሓንጠጠን፣ ንሕና ከምዚ ዘይገበርና ዝበሃል ሰብ ከይህሉ። ተወዲኡ እዩ። 2001 ተፈሪሙ፣ ትማሊ ኸኣ ተግባራዊ ክኸውን ብኣብይ ኣሕመድ ኣብ ኣስመራ ተፈሪሙ። ተወዲኣ። ሰብ እንተሞይቱ 12 ትገብረሉ ተስካር፣ ድሕሪኡ ናይ ዓመት ኢኻ ትጽበ። ተወዲኡ እዩ። ኦረዲ ናትና ኣብ መንጎኦም ዝነበረ ሽግር ናይ ዶብ ተወዲኡ። ስለዚ ምናልባት ኣብ ከምዚ ኩሉ ግዜ ሰንኮፍ ኣተሓሳስባ ተለና ግን ነናትና ክንፅሕፍ ንኽእል ኢና። ጓል ናታ ክትፅሕፍ ትኽእል እያ፣ ወዲ ናቱ ክፅሕፍ ትኽእል። ኣብ ከምኡ ግን ኣይንእቶ፣ ኣብ ከምኡ ኣይንእመን። ህዝቢ ከዓ ፅኑዕ ክትከውን ኣለካ። መምስ ዝነፈሰ ንፋስ ኣይትንፈሱ፣ መምስ ዝዓበደ ኣይንዕበድ። ዋናታት ኣለዎ። ዋናታታ ኻ በላሕቲ ከም መላፀ። እንታይ ይጥዕሞ ንህዝቢ ኤርትራ? እንታይ ትደሊ ሃገር ኤርትራ? ልዕሊ መሪሕነት ህዝባዊ ግንባር ወይ ስነ ሓሳብ ህዝባዊ ግንባር ኣለኒ ዝብል እንተሎ ማይክ ክባል። ማይክ በካ ክድውል ትኽእል ኢኻ ዋላ ኣብ መንጎ። ልዕሊኦም ኣለኒ ነዛ ሃገር እዚኣ ሓልየላ እየ፣ ኣብ ካናዳ ኮይነ ኣመሓድራ እየ፣ ኣብ ኤውሮጳ ኮይነ ኣመሓድራ እየ፣ ኣብ ቤልጂም ኮይነ ኣመሓድራ እየ ይበለኒ። ክቦ ንመስዋእቲ ድኸፍል ልዕሊኡ ኣነ ሓልየ ኣይበሃልን፣ ነውሪ። ንመስዋእቲ ድኸፍልስ ኣነ ሓልየ። ገንዘብካ እናኣረኻ፣ ደቅኻ እናምሃርካ፣ ርእስኻ እናሰራሕኻስ ልዕሊ እቲ ኣብታ ሃገር ዘሎ መስዋእቲ ዝኸፍልስ ኣነ ሓልየላ እየ ትብል? ወይ ኣነ ፈልጣ እየ ንኤርትራ መሪሕነታ ትብል? ኣቱም ህዝቢ፣ ኣቱም ሰባት፣ ደቂ መን ኢና? ንሕና መን ኢና? ንሕና ኤርትራውያን ኢና። ደቂ እቶም ጀጋኑ ምዑታትና ኣቦታትና ኢና፣ ኣዴታትና ኢና። ንጽናዕ፣ ንትባዕ፣ ወለቕ ዘለቕ ኣይንበል፣ መምስ ዝነፈሰ ንፋስ ከ ኣይንንፈስ። ድሕሪ ደጊም ኣብ መንጎናን ኣብ መንጎ ኢትዮጵያን ናይ ዶብ ጉዳይ ኣብቂዑ፣ ዶብና ኣይተተግበረን ኣይተመልከተን፣ ንሕና ዶብና ተረሲዑ ዝብል ሰብ እንተሎ ግን ማይክ ክቦ ክእል እየ፣ ጽቡቕ ገይረ ከረድኦ ክእል እየ ዋላ ብውልቂ። ናትና ናይ ዶብ ሽግር ተዛዚሙ፣ ተወዲኡ፣ ንትግባሪኡ ተዘራሪቦም ዝተፈራሪሞም ክም። ስለዚ እቲ ንደልዮ ጌርና ኢና፣ እቲ ንደልዮ ሰሪሕና ኢና እዮም ዝብሉ ኣቦታትና። እወ፣ እቲ ዝግበር ገይሮም፣ እቲ ዝስራሕ ሰሪሖም። እቶም ሓይልታት ምክልኻል ኤርትራ ደይ ከምዚ ኸማይ ከምዚ ኸማኹም ከዓ ጸኒዖም ንጥሜትን ዕርቃንን መስዋእትን ስንክልናን ሕድሪ ሰማእታት ከይጠልሙ ክብሉ ስጋብ ሕጂ ኣስሓይታ ቁሪ ክህረሙ ዝጸንሑ እንቋዕ እፎይታ ረኸብኩም ኢኻ ትብሎም። እንቋዕ ሰላምን ፍቕርን ኣውረደልኩም ኢኻ ትብሎም። እንቋዕ ነቲ ሕድሪ ክሳብ ብህይወት ዘለኹም ጸኒዕኹም ዘጽናዕኹሞስ ተግባሩ እንቋዕ ረኣኹሞ። ሓንቲ ጥብ ዝበለታ ደም ኤርትራዊ ዝወሰደ ኢትዮጵያዊ የለን። ተግባራዊ ዝገበሩ ግን ምዑታት ሓይልታት ምክልኻል ኤርትራን መሪሕነት ህዝባዊ ግንባር። ሓያል ስነ ኣእምራዊ ኣቃውማ ዘለዎ ውድብ እንተሎ ውድብ ህዝባዊ ግንባር፣ ህዝቢ እንተሎ ህዝቢ ኤርትራ፣ ብፍላይ እቲ ኣብ ውሽጢ ዘሎ ህዝብና ኣዝዩ ጽኑዕ መትከሉ እዩ። ንሕና ዕድለኛታት ኢና ንበል። መንግስቲ ህዝባዊ ግንባር ዝኾነ መንግስትና፣ ህዝባዊ ግንባር እውን ዕድለኛ እዩ፣ ህዝቢ ኤርትራ ስለ ዝኾነ ህዝቢ። ኣብ ጽንኩር ኩነታት ጠምየ ጸሚኤ ደይብል ህዝቢ እንተሎ ህዝቢ ኤርትራ ጥራይ። ንሽግር ልክዕ ከምቲ ኣብቲ ሽግር ዝመጽእ ንዕኡ ሰጊርዎ እዩ ዝኸይድ። ንውድቡ መሲሉ ኸይድ። እቲ ውድብ እውን ዕድለኛ እዩ። ናይ ብሓቂ እያ ንህዝባዊ ግንባር መንግስትና ከዓ ንሕና እንታይ ምገበርና ዝኹሉ ጨጓራ ዳንጋ ከፊልና ከምዚ ናይ ኢትዮጵያ ሰረቕቲ ተትኾኑ መራሕትና መጠፋፋእትን በላዕትን ተትኾኑስ እንታይ ምገበርና? ከምዚ ኸማይ ፋሕፋሕ መበልና እዛ ሃገር ገዲፍናዮ ምወፃና። ኣብዚ ዝሕሸካ ሰፊርካ ኣመሓዳሪ ናይ ሃገር፣ ኣመሓዳሪ ናይ ምምልካት ናይ ዶብን ናይ ዶባትን፣ ኣመሓዳሪ ናይ ሰላምን ክትከውን ግን ኣነ እንታይ ይብለኩም? ኣይትሃውትቱ። ኣቱም ህዝቢ ነዞም ዝህውትቱ ከዓ ኣይትስምዕዎም። ንሕና ዕድለኛታት ኢና፣ ሃዋርያ ህዝባዊ ግንባር ዝኾነ ውድብናን መንግስትና። ሎባ ሰማእታቱ ዘተግብር፣ ሰማእታትና ዕድለኛታት እዮም። ፈቖዶ ጋህሲ ተጓሒፎም ስቕ ኢሎም ትርጉም ዘይብሎም ስዋኣት እኮ ኣለዉ እዮም ዝጎረባብትና። ስውእ እኮ ዕላማ ነይርዎ እዩ። ንህዝብን ሃገርን ሓራ ምውፃእ እዩ። ህዝብን ሃገርን ሓራ ኣውፂኡ መስዋእቲ ከፊሉ። ሓራ ምስ ወፀትካ ነታ ሓራ ህዝብን ሃገርን ዘረከቡና ሰማእታትና ከይትድፈርካ ሰማእታት እኮ ከፊልና እዩ። ስለዚ ሰማእታት ዝኸፈልናላ ሃገር ብማንም ከይትድፈር ስጋብ ሕጂ መስዋእቲ ዝኸፍሉላ ኣለዉ። ንዕኦም ነተግብር ዶ ንሕና? ንዕኦም ንውክል ዶ ንሕና? ክንውክል እንተኾይንና ዝኣረገት ኣደ ንእለ፣ ዝኣረገ ኣቦ ንእለ፣ ዝተመድመደ ጀርዲን ከዓ ነልምዕ። ካብኡ ሓለፈ ተረፈ ግን ኣይንሃውትት፣ ኣይንጋገ፣ ኣይንጸለል፣ ኣይንዕበድ፣ ኣይንሕመም። ንሕና መሪሕነት ህዝባዊ ግንባር ዘይንፈልጦ እንተኾይንና ኣይንፈልጥን ንመሃር። ኣኣብ ድሕሸካ ኮንካ ግን ካድር ምዃን፣ ኣመሓዳሪ ምዃን፣ ፕረዚደንት ምዃን ወይ ከዓ ካልእ ምዃን ግን የለን። ህዝብና ግን መትከልካ ፅኑዕ ኩን። ተኣምኖ ልኢካ ድቅስ ሕደር። ከምዚ ከማይ ሕቡናት እንድሕር ኮንኩም ዕጉባት ብህዝባዊ ግንባር ተኣምኖ ልኢካ እዚ ተሪፍኒ ትበሉ ልቦታት። ተኣምኖ ልኢካ ድቅስ፣ ንህዝባዊ ግንባር ልኢካ ድቅስ ሕደር። ሓንጎል ኣምዑት ናይ ሰብ ደፍስሱ እዮም እምበር ኣብ እንዳ ባር ኮይዶም ሽንቲ ኣይኮኑን ደፍስሱ መራሕትና። ኣብ እንዳ ዲስኮ ኣይኮኑን ሽንቲ ደፍስሱ እኮ መራሕትና። ኣብ ገዝኦም ኮፍ ኢሎም ምረትን ቅንጅሕትን እናኸፈሉ መስዋእቲ ዝኸፍሉ ዘለዉ ብህይወቶም እዮም መራሕትና። ስለዚ ንኣምኖ ልኢኽና ድቅስ ክንሓድር ደኣ እምበር ነቲ ንኣምኖ ልኢኽናስ ካልእ እሙናት ክንከውን ኣይንፈትን። ህዝብና ከዓ ፅኑዕ ኩን ኣብ ዕላማኻ ዝብል ርድኢት ኣለኒ። ብዛዕባ ዶብ እንተኾይንኩም ከዓ ዶብና ውዱእ እዩ፣ ዶብና ውሑስ እዩ፣ ናትና መሬት ኣለና፣ መሬትና ሒዝና ኢና። ንዓና መሬትና ዝወሰደልና ከዓ ድሕሪ ሕጂ ኣይክህሉን። ምኽንያቱ ልኡላዊ መሬትና ብሕጊ ተተግቢሩ ክሳብ ሕጂ ከዓ ብጀጋኑ ሓይልታት ምክልኻል ኤርትራ ይሕሎን ክሕሎ ፀኒሑን ይሕሎን ኣሎ። ሰላም ኮይኑ ነዚ ህዝቢ እዚ ከምዚ ዝበሃል ዘሎ ከዓ ህዝቢ ኢትዮጵያ ንኤርትራ ብሕጋዊ ቪዛ ክኣቱ እንተዘይኮይኑ ከም ድሌትካ ወይ ጠይጠይ ዝበሃል የለን። ህዝቢ ኤርትራ እውን ከም ድሌትካ ምስዕሳዕ የለን። ኢትዮጵያ ከይድካ ብሕጊ ትኣቱ፣ ብሕጊ ከዓ ትወፅእ። ስለዚ ንሕጋዊ ህዝባዊ ግንባር ከዓ ንሕና ደቀባት እንዲና ክነትርሮ ይግብኣና፣ ክነስምረሉ ይግብኣና። መንግስትና ክተርር ኣለዎ፣ እወ ክተርር ኣለዎ፣ ከም እሾኽ ክኸውን ኣለዎ። መንነት ኩሉ ሻዕ ቪዛ ናትና ከም ቁሪ ለሚንካ ስቕልካ ሰጊድካ ብጉንቦ ዝበሃል የለን። ሕጋዊ ለቢሱ ትግራዋይ ክኣቱ፣ ኣምሓራይ ክኣቱ፣ ኦሮሞ ክኣቱ ክእል እዩ። ከም ድሌትካ ምሕንጣጥ ዝበሃል ግን የለን። ስቕልካ በለስ ምእራይ ንዓርበ ረቡዕ የለን። ብሕጋዊ መሰረት ዝኣተወ ንቕበሎ፣ ብሕጋዊ መሰረት ተኸይድና ከዓ ንዓና ቅበሉና። ካብኡ ሓለፈ ተረፈ ግን ስቕ ኢልካ ብኣፍካ ጠቃ ቅጫ በጠቃ ዝበሃል ኣብዚ ሶሻል ሜድያ ይረአ ኣሎ እሞ ዓገብ፣ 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 ዓገብ። ደይ ንሕና ኣይንምሰል፣ ነቶም መጋበርያ ናይ ወያነ ከዓ ናቶም ፍትፍት ኣይንኾን፣ ኣይንበላዕ ስቕ ኢልና። ሓደ ከምዚ እዩ፣ ሓደ ከምዚ እዩ፣ ሓደ ፅሕፍ፣ ሓደ ፅሕፍ። እቶም ትፅሕፉ ኣወል መጀመርያ ሳንሱር ግበርዎ ቅድም። ርግእ በሉ። ርግኣዊ ዝኾነ መንፈስ ክህልወኩም ኣለዎ። ናትኩም ሓሳብ ኣመንጩ። ብናቱ ሓሳብ ዝኸይድ ሰብ ይሕመቕ ይንፋዕ ይኸይድ እዩ። ሰግራይ ክመነታት ደልያ። ናይ ሰብ ድመልእ ሓንጎሉ፣ ናይ ሰብ ተቐቢሉ፣ ናይ ሰብ ተቐቢሉ፣ ናይ ሰብ ተቐቢሉ ዘይሮ። ናቱ ተረኣኻ የለን። ስለዚ እዚ ንህዝቢ ኣይውክልን እዩ። ንነብሱ ደይመርሐት ከመይ ጌርካ ንነብሱ? ንነብሳ ደይመርሐት ከመይ ጌራ? ኣብ ከምኡ ከዓ ህዝብና ሰንኮፍ ኣይንኹን። እንተ ሓደ ተፃሒፉ፣ ወዲ ክስቶ ፅሒፉ፣ ክስቶ ፅሒፋ፣ ክስቶ ፅሒፉ። ንምንታይ? ናብ ምንታይ ክንኣምን ኣለና? ኣብ ሃዋርያ ስነ ሓሳብ ዘለዎ ህዝባዊ ግንባር። ኣብ ምንታይ ክንኣምን ኣለና? ኣብቲ ዘይድፈር እምባ ፅኑዕ ዝኾነ ሓይልታት ምክልኻል ኤርትራ። ረቂቕ ዘለዎ ስነ ኣእምራዊ ኣቃውማ ህዝብን መንግስትን ኣለና። ዮሃና ደኣ ንበሎ እምበር፣ እዚ ስቕ ኢልካ ዘይከውን፣ ኣብዚ ሰላም እዚ ሓንኳሉ ዶ ተሰቒላ ዶ፣ ባንዴራ ተሰቒላ ዶ፣ ጨርቂ ከምዚ ኮይና ዶ፣ ገለ ምታ ዶ ዝብል የለን። እዚ ሕጂ እንታይ ይብልዎ በዚኣ ቋንቋ ናትና? ቴስታ ዲጋሊኖ ይብልዎ ነዞም ከምዚኦም ዓይነት ሰባት። ቴስታ ዲጋሊኖ ይብልዎ። ስለዚ ኣብዚ ናይ ስቕ ኢልካ ደርሆ እንተሓለመት ጥረምረ ኣብ ርእሲ ደርሆ ሒዝካ ንህዝቢ ምህውታት ፅቡቕ ኣይኮነን እሞ ህዝብና ፅናዕ ትባዕ እናበልኩ ናይ ሎሚ ምሸት መደረይ በዚኣ ክዓጽው። ንፍለጦ መንግስትና፣ ንፈትሾ ውድብና፣ ንፈትሾ ስነ ሓሳብ መንግስትና፣ ንእመን ሓይልታት ምክልኻል ኤርትራና። ልኡላዊ መሬትና ተረኪብና ኢና። ኣይተረከበን ዝብለ እንተሎ ማይክ ክበካ ክእል እየ። ተረኪብና፣ ልኡላዊ መሬትና ሒዝናስ ኣፈሪምና ወዲእና ኢና። ኣብ ልዕሊ መሬት ኤርትራ ውሑስ ዝገበረ ከዓ ሓይልታት ምክልኻል ኤርትራን መሪሕ ውድብ ህዝባዊ ግንባርን እሞ ንዖም ክብርን ሞሳን ሓበንን ይሰማዓዮም። ንሰማእታትና እውን ክብሪ፣ ሞሳ፣ ሓበን ናትና እዮም እሞ ኩሉ ግዜ ብር እንዳበሉ ኣብ ልብና ይስፈሩ። ንሕና ከዓ ለበብኦም ነተግብር ይኹን። ካብኡ ሓለፈ ተረፈ ኣብ ዲያስፖራ መፂኻ ምዕንዳርን ኣብ ዲያስፖራ መፂኻ ምስራሕን ደኣ እምበር ሃገር ምምሕዳር ግን የለን። ከም ሃገራውያን ግን ንተኣከብ ንወድብ፣ ልኡላዊት መሬትና ከይትድፈር ከዓ ደው ንበል። መትከልና ፅኑዕ ክኸውን ኣለዎ። ስነ ሓሳብና ከዓ ሃብታም ክኸውን ኣለዎ። ኣብ ሶሻል ሜድያ ዝሕንጠጥን ዝፀሓፍን 70 ካብ ሚእቲ ጓሓፍን ሓሶትን ስርቅን ጥልመትን እዩ። ንዓና ተመሲሎም ከዓ ዝኣትዉና ኣለዉ እንድዮም። ንዖም ከዓ መን እዮም? ሽም ኤርትራዊ ኢልካ ኣይኮንካ። ኤርትራዊ እኮ ክንደይ ወልደ ገባ እኮ ነይሩ። ኣብ ሶሻል ሚድያ ካ ክንደይ ከዳዕ ኮሎ እዩ፣ ክንደይ ጠላም ኮሎ እዩ፣ ክንደይ ሰራቂ ኮሎ እዩ፣ ክንደይ ሸያጢ ኮሎ እዩ። ስለ ተቃዋሚ ተቃዋሚ ገለ ይብለ ትብል። ጽርግያ ጽርግያ ድኸይ ተቃዋሚ ኣይኮነን፣ ኣብ ውሽጢ ዘሎ ተቃዋሚ እዩ። ብመልሓሱ ድቐትል ከም ተመን። ስለዚ ኣብ ከምዚ ነድህብ፣ ኣብ ከምዚ ከዓ ነስተውዕል። ስለዚ እንታይ ክብለኩም ዝደሊ፣ ጽኑዓት ሰብ መትከል እዮም መራሕትና። ጽኑዕ ዝኾነ ስነ ሓሳብ ኣለዎም። በላሕቲ ከም መላጸ እዮም። ንከምዚ ክብሉኻ እዮም ኣብኡ ጸኒዖምን ተቢዖም ዝነብሩ ዘለዉ እሞ፣ ሕጂ እውን ንዕኦም ትብዓት ንዕኦም ይግባእ፣ ሞሳ ንዕኦም ይግባእ፣ ሓልዮትን ክብርን ንዕኦም ይግባእ። ንሓይልታት ምክልኻል ኤርትራ ከዓ ልዕሊ ኩሉ ሕድሪ ሰማእታቱ ዘይጠለመ፣ ኣብራኾም ሓምሽሹ ንጸላእቶም ኣብ እግሮም ዘርዓመ እንተሎ ሓይልታት ምክልኻል ኤርትራን መሪሕነት ህዝባዊ ግንባር ብስነ ሓሳብ ከዓ ክብርን ሞገስን ነቶም ንስሌና ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እዮም። ንዕኦም ከዓ ክብርን ሞሳን ሓበንን ዝሰማዓዮም። ነዞም ህልዋት ሓይልታት ምክልኻል ኤርትራ ከዓ ዮሃና ዮሃና፣ እንቋዕ ናብዚ ኣብቅዓኩም፣ እንቋዕ ሕድሪ ሰማእታት ልበባኹም ንተግብሩሉ ዕለትን ሰዓትን ኣርኣየኩም እናበልኩ፣ ወትሩ ዓወት ንሓፋሽ። ሰሰናዩ ልዋም ለይቲ። ሓንቲ ሙዚቃ ገይረ ክፍለየኩም እየ። የቐንየለይ። ክቡራት ተኸታተልቲ።